ቅዱስ እግዚአብሔር አምላክና ነመስግነካ አለና መንፈስካ ሳና ስለዝኾነ ክብሪ ንዓኻ ንህብ ዘስተምህር ጽቡቕ መንፈስካ ካብካዮም ካባፎም ድማ ማና ያጉደልካን ተባሂልኩም ዝተጻሕፈ ኣብ ቃልካ ተኣምራት ክንርእስ ዓይንትና ትከፍት ብሽም ኢየሱስ ክርስቶስ ይጽልለኹ ዘስተምህር ጽቡቕ መንፈስካ ክምህረና ጽልለኹ በጎይታ በኢየሱስ ክርስቶስ አእምሮናን ሐሳባትናን ቀልቦናን ኣብ ቃልካ ክንገብር ተቃል ድማ ተጠቅመና ክንፈሪ በጎይታ በኢየሱስ ክርስቶስ 30 60 100 ክንፈሪ ክድግፈና ብሽም ኢየሱስ ጽሊ نقالك السرقو كم عواف استمسول كلهم نايت علامات حيلتات بقويتا بيسوع كريستوس ناس فرم لنا قبائنا حليفنا أنا بكا قويتا بشيم يسوع كريستوس آمين زابيري مسكن أمريكان يوم قالك زياب هير لما عنتي نريو ما قد تحدث سويد ما زياب هير كحدثك تي تختلوا ما قد تات كنرينا زابيري مسكن እግዚአብሔር ብዙ ጊዜ ናይ ተሐድሶ አምላኽ እግዚአብሔር ይመስገን ሓደ ጊዜ ኣብ ግብረ ሐዋርያት ከም ኢልዎም ኣሎ ጴጥሮስ ነቲ ዘመን መቕናዕ ኩሉ ኢልዎም ወይ ከኣኒ ሪስቶሬሽን ኦፍ ኦል ይብለና ምን ታንኮንሲ ሰማይን ኢየሱስ ክትቀበሎ ብግዲ ኢሉ እግዚአብሔር ይመስገን እንታይ ማለት እዩ እግዚአብሔር ንኹሉ ዝሐድሰሉ እዋን ኣሎ እግዚአብሔር በብ እዋኑ ከኣኒ ነቶም ናብኡ ዝቀረቡ ነቶም መገድታት ዝተኸተሉ ከኣኒ ኩሉ ጊዜ ይሐድስ እዩ እግዚአብሔር ይመስገን ሓደ ንኹሉ እዋን ሎ ይብለና ቃል እግዚአብሔር ግን ናይ እግዚአብሔር ጊዜ ናይ እግዚአብሔር መዓልቲ ግን ሎሚ ተማዓልቲ ምድሓን ማዓስ ያይሉ ጃ እግዚአብሔር ይመስገን እግዚአብሔር ናይ ሕጂ አምላኽ እዩ በት መገዱን ዝመፀ ኩሉ ጊዜ እግዚአብሔር ይመስገን ኣብ ሓደ ቤት ጽሕፈታት ዝኽፈተሉ ሰዓታት ጸሓፊ ሓቂሮ ኮንሳልቲንግ አዋርስ ገለ ማለት እዩ እግዚአብሔር ግና ሁሉ ጊዜ እንታዩ አሎ ሁሉ ጊዜ አቫይላብል እግዚአብሔር ይመስገን በተመገዱን ዝመጹ ድማ ሁሉ ጊዜ አቦቱ እግዚአብሔር ይመስገን ብዙ ጊዜ እግዚአብሔር እስራኤላውያን ኣብ ሕዲስዎም አሎ ነቲ ዝነበረ ናይ ቀደም አይትረስዑ ኢልዎም አይትዘክሩ ኢልዎም ዝሓለፈ ሁሉ አይትዘክሩ ነው ሓድሽ ነገር እግዚአብሔር ገብራሎ አይትለሊዋን ድኸይኹም ኢሉ እግዚአብሔር ይመስገን በዚ እግዚአብሔር ከመይገሩ ከም ዝሐደሶም ዳን አና ድማ እግዚአብሔር ይመስገን ካኡ ገለ ነገር ክንወስድና ማለት እዩ ሕዝቅኤል 36 እንድሕሪናዮ ካብ 24 ክሳብ 30 ከምዚ ይብለና እዚ እስራኤላውያን እግዚአብሔር ከመይገሩ ከም ዝመለሶም ዝመሃሮት ከመይገሩ ከም ዝመለሶም ዝተዛረቦ ትንቢት እዩ ካብ ህዝብታት ከም ጻአኩም ይብል ካብ ኩሉ ሃገራት ከአኻኸበኩም እየ ናብ ሃገርኩምን ክመልሰኩም እየ ጽሩይ ማይ ክነጽበልኩም እሞ ክትጸሪኡኹም ካብ ኩሉ ርኽሰትኩምን ካብ ኩሉ ጣዖታትኩምን ከጽረየኩም እየ ሓድሽ ልቢ ድማ ክህበኩም ሓድሽ መንፈስ ክሕድረልኩም ናይ እምኒ ልቢ ካብ ስጋኹም ከውፅእ ናይ ስጋ ልቢውን ክህበኩም እየ ንመንፈሰይ ኣብ ውሽጥኹም ክሕድሮ ብትእዛዛተይ ከመላልሰኩም ፍርደይ ክሕልወኩም ከግብረኩም እየ ኣብታ ነቦታትኩም ዝሃብኩ ሃገር ክትነብሩ ህዝቢ ክትኮኑኒ ኢኹም ኣነ እውን ኣምላኽ ክኾነኩም እየ ኣብ ኩሉ ርኽሰትኩም ክናግፈኩም ንእኽል ክጽውዖን ከብዝሑን እየ ድሕሪ እውን ጥሜታይ ከምጻልኩምኒ ድሕሪ ካብ ማእከል ህዝብታት ጸርፊሕ ጥሜት ከይትጾርስ ፍረኦምን ፍርያት ግራትን ከብዝሑ ኢሉ ሕጂ ምናልባት ምንታን ከይንጋገ እዚ ቃል እዚ እስራኤላውያን ጥራይ ተባሂሉ ሂስቶሪካሊ ካብ ሃገሮም ወጽኦም ህዝቢ ናብ ሃገሮም ናብቲ ኦሪጂናል ምድሪ ዝተመልሱ እስራኤላውያን ጥራይ ስለዚህ ንኻል ነገር ክንጥቀመሉ አይግባአናን እዩ በብግልና እግዚአብሔር ተስፋ ክህበና ይኽእል እዩ በሃገር ክመልሰኩም እየ ዝበሎም ግና እስራኤላውያን ጥራይ ኣብ ታሪኽ ካነ ናብ ሃገሩ ናብቲ ኦሪጂናል ቦታ ዝነበረ ዝተመልሰ ህዝቢ እስራኤላውያን ጥራይ ኣብ መጽሓፍ ቅዱስ ሞስት ሪላያብል ወይ ከኣኒ up to date ግዝኡ ዝሓለወ እሞ ክትወከሎን ክትኣምኑን ትኽእል መጽሓፍ ካብ ዘብሎ ልክዕ ካብ 1948 ነጆ ኣብ ዝተፈጸመ ታሪኽ ሓደ ዓብ ነገር ማለት እዩ ምክንያቱ ህዝብታት ፋሕ ዝበሉ ምስካል ህዝብታት ከይተሓዋወሱ እቲ ናቶም ዘርኢ ሓልዮም ነቢሮም ጥራይ ዘይኮነስ ድሕሪ ነዊሕ ዓመታት ካና ፍቲ እግዚአብሔር ዝበሎም ቦታ ብዘይ ዲሞክራሲያዊ ኣገባብ against UN resolutions ዝበሃል ወይ ድማ ዓለም ብትኸዶ ዘላ ሕጊ ዘይኽተል ንዑኻኒ ብኡኻ ዘይከይድ ገይሩ ዝተመልሰ ህዝቢ ስለ ዝኾነ ማለት እዩ ስለዚ እግዚአብሔርን ከመይ ገይሩ ይመልስዎም እንድሕር ኢልና ቁጥሪ 22 ልዕሊ ኢሉ ከምዚ ኢሉ ስለዚ እግዚአብሔር ኣምላኽ ከምዚ ይብል ኣሎ
إلكا نبيت إسرائيل نقرم أتم بيت إسرائيل إزي منتزي أبزز أتخمون هزبي زركسكمون قدس سمي إلى إيام بريلو من تخم يكون كن زقبرو زلوا خويلو سلازق زعبير كل جزء من أنت تايد سرح مالتيو أنتو سمو سلازقنا تجزعبير زبلو قال يفتسمي مالتي جزعبير يمسكن داي مالتيو من أنتو سمو يو زقبرو سلازي أبتناتنا نجار يكون زمركز يكون زبدل لكن نايتي جزعبير تزاربو قال حيلي نسو يو زفتسمي زبل جزعبير يمسكن ناي جزعبير قال بعلو ناي مفتسم حقن حيلن قالوا مالتيو تخباي زوات قال إلو كيسلت أنت يجبرني عملسني له جزعبير يمسكن سلازي ناي جزعبير قال كوت خلو من أنت السمي ويكعم أنت قال يقبل كله ناي جزعبير قال ناي مفتسم ويكع ناي كفتسم زغل حيل سلازو الله مالتي جزعبير يمسكن سلازي جزعبير كم زجيرون إسرائيل وين كحدثهم كله نريء مالتي سلازي جزعبير كأني أحدش كده عند بيت كريستيان بوزح مجدي جن إذا عينت ناتو عينت حق تقتل يو زمل الساوي كأن ريستورز جبرا مالتي جزعبير يمسكن يقول معرف كل تندحر دارين يا انتي بلنا بدحر زخ خون يو إلو منفسي نابلع له كل السجع خو إياه إلو أوداتكم أنا والدكم ممكن تبيو أجرغوتكم كحلم حلمو أجواسكم كأراء يخرو يوم بتن معلتها تنسي أبسطوتن أنستن باراتو كمان فسي خو إلو سلازي إذا تنبيت إزي إذا قال إزي جنا أب حدش كنا نمن يزخون نهاجرات وين هزبتات ترايزي كنا من دا نبيت كريستياني توهايبو مالتي بيت كريستيانيا إذا نيم حدثي سلازي منفس قدس أب معرف كل تجبر هوريات مسورة ده من تاي كم زخين مسولوب أولس تسي سوري بيتروس تسيخ من السكول خمزيلهم إذا جنات بنبيو اللي تبهله يجيلو بتن دحروت معلتها تخوني انتي بلنا منفس جزابير أبلع له كل السجع كعوي بلنا سلازي منفس جزابير أبسجع مستخعوة يو سبز حدث إنا هذا بالدليل منفس جزابير أبسب مستخعوة منفس جزابير قبل بسبات مستخعوة منفس جزابير أبسجع مسأتو يو سب انتي زخون زحدث جزابير يمسكن سلازي منفس جزابير كما يجيرو خمس حدث كنقرنا خلو أبيو إلى استنزل بيو تنبيت عم تايم تفتسمو أب جبر حوارات تفتسمو إزي حدا مفتسامي أب تاريخ جنا بزح جزء ويكع أبيوتنا بزح جزء تفتسمي مالتي جزابير يمسكن حجنا نبت العز بالآخرين نبلع لمن أنت كن كيد كنوسخ يدلينا له جزابير يمسكن متحف يقول ناي ريستوريشن ويكع ناي محدث جايديانس ويكعني مجديو إلهم يزاربولو ناي متحف قدس صنعوا مهنياتو معرف حدا معرف كلته معرف سلسته معرف حدا بزعبة ودقات يزارب معرف كلته بزعبة محدث يزارب معرف سلسته خان بزعبة فردي يزارب حدا قال كوسدي هاب معرف حدا معرف كل تقدم كن كيد قطع 20 شمونتان كم زيبل بدحر زخون ييبل بدحر انتاي بدحر زي يزبل سلازي قدمزي نيرو مالتي بدحر زي يبلنا خوني منفسينا متاي كعيلو نابلع له كل السغا كخعو ييلو أوداتكم من أولادكم من كنبيو أرجعوتكم حلم أقباسكم كار أتبدي زز بهال زلون تايو ندحر إلنا كم زيب لنا معرف حدا قصر 10 4 تايو إل تصوم قدسو إلو جابير يمسكن أخي بقى أنت يقول إلو تصوعوا إلو أخي بقى تصوعوا حبرت مالتي تصوم قدسو خاني نجابير بتصوم غيركم تايقبروا قص أملاخ دليو مالتي تصوم قدسو أخي بقى تصوعوا نعبيتن أبتها جرز نبر خلنا تمن نبيت جزابير أملاكم تايقبروهم أكبو نب جزابير كأني تمهللو إلو تصم قدسو أخي ما تصوعوا نب جزابير كأن تايقبروا إلو تمهللو إلو سلازي بدحر زي إبلا نازل له مالتي بدحر انتاي بدحر تصم قداسكم إلو جزابير يمسكن جزابير نسب أم حدش كدان نبيت كريستيان أم حدش كدان ذهب مجدي إذا ما قد زيو نابك زابير قص أملاخ مدلاي بصوم نابك قص أملاخ مدلاي نام حدثي ما قديو زابير يمسكن وصل 10 5 10 6 دحرينا يا خمس بلنا معلت زابير قريب الله كاب تخلو زخلون كم مطفو خينا اختمت صيامو ايزا معلت زيا مغبي خاب قد معيننا حقوس دستان كاني خبيت أملاخنا دو توسيدو ايكونن إلو تيوم حزب جنا ايستوعلون يرام سلازي زابير بنبيو الجيرو خزاربهم جميرو ريستور كنت كون يدليكم محدث يدليكم يلوام حق يقوم لنا دايلو اي بلبهم ما قدهم حساب يلو تخمسي ابي خيركم زلوس حساب يلو كالكوليت غوري بلنا اذا قوم يزل دله تماسالي كاب قدم عيننا حقوس دستان كبيت املاخنا توسيدهم زخونه دو اي راهم يخم اي تفلطون يخم يبلا مالو مالتي سلازي صوم قدسو يلوام
ኣኼባ ፀውዑ ኢሉ እግዚአብሔር ይመስገን መጽሓፍ ኢሳያስ ብዛዕባ ጾም ጥቡቕ ገይሩ ዝምህረና ቃል እዩ ስለዚ ብዙሕ ብዛዕባኡ ሎማዓንቲ ክንርኢ ደስ ይብለኒ እግዚአብሔር ይመስገን ኢሳያስ 58 ብዛዕባ ጾም ይዛረብ እቲ ብዛዕባ ጾም ዝበዝሐ ናይ እግዚአብሔር ተስፋ ዝተዋሃቦ ቦታ ድማ ኣብዚ ቦታ ዝኾይኑ ይስማዓኒ ንዓይ ማለት እዩ ካብ ቁፅሪ 1 ክሳብ ቁፅሪ 5 ዘሎ ጌጋ ዓይነት ጸሎት እዩ ዝነግረና ማለት እዩ ቁፅሪ 5 ተኣነ ዝፈትዎ ጾም እቲ ኣነ ነፍሱ ሰብ ዘሕስኣላን ክሳብ ቁፅሪ 4 ማለት እዩ መዓልትን ከም ዘመሰለ ድዩ ከም ሰልሰላ ርእስኻ ምድናን ክሻን ሓሙኽስትን ምንጻፍ ምግባር ድዩ ነዚ ዲኻ ጾም እግዚአብሔር ክትብሎን መዓልቲ ዲኻ ዝቕበሎ መዓልትን እትብሎ ዘለኻን ኢሉ እንታይ ዝብሎም ደሎ ኣይትጽሙ ኣይኮነን ኢልዎም ገጽ እግዚአብሔር ኣይድሎ ኣይኮነን ዝብሎም ደሎ እንታይ ዳኒ እቲ ጌጋ ዓይነት ግና እንታይ ትግበርዎ ኣይትከተልዎ ይብል ኣሎ ማለት እዩ ኢንፋክት ጎይታ ክምህር ከሎ እንታይ ኢሉ ምስ እትጸሙ ኢሉ እንተዳ ጸምኩም ኣይኮነን ኢሉ እንታይ ዳ ኢሉ ምስ እትጸሙ ምዕራፍ 6 ቆሮንጦስ ከምዚ ይብል ጳውሎስ ኣገልገልቲ ኣምላኽ ምዃንናስ ርእስናስ ብምንታይና ንርኢ ኢሉ ብምንቃሕ ኢሉ ሃላከኒ ብጸሎት ኢሉ ሳልሳይ ከንታይ ይብለና ብኩሉ ከመገልገልቲ ኣምላኽ ርእስና ንርኢ ኣሎና እምበር ብዙሕ ትዕግስትን መከራ ብጭንቀት ብጸባ ብመውቃዕቲ ብማእሰርቲ ብጋሮ ብጻዕሪ ብምንቃሕ ምስ በለ እንታይ ኢሉ ብጾም ኢሉ እግዚአብሔር ይመስገን ስለዚ ጾም ጸሎትን ናይ ገጽ እግዚአብሔር ብጾም ምድላይ ሓደ ካብቲ ናይ ኣገልጋሊ ኣትሪቢዩትስ እዮም እግዚአብሔር ይመስገን ድሕሪ ሓደ ሰብ ኣገልግል ኮይኑ ኩሉ ግዜ ሬጉላር ዝኾነ ገጽ ኣምላኽ ብጾም ዝደልየሉ መዓልቲ ክህልዎ ይግባእ ማለት እዩ ይኹም ኦርቶዶክስ ረቡዕን ዓርብን ገይሮም ሰሪዖም መፁ ብጣዕሚ ጽቡቕ ማለት እዩ ቃል ኣምላኽ ግን እንታይ ይብለና መዓልቲ እቲ ግብርኻ እንዳገበርካ ይኾንካ እንትገብሮ ይብለና ስለዚ እቲ ጌጋ ክተጥፍእ ኢልካ ነቲ ብምሉኡ ኣይተልግሶን ኢኻ ማለት እዩ ኣኼባ ግን ፀውዑ ኢሉ ጾምካ ቅዱስ ብድሕሪ እዚ መንፈሰይ ክዕየ እንድሕር ኢሉ ቃል እግዚአብሔር ከምኡ ማለት እዩ እግዚአብሔር ይመስገን መንፈስ እግዚአብሔር ኣብ ስጋ ምዝክዖ ጥራዩ ሰብ እንታይ ዝኸውን ዝሕደስ ተሰማሚዕና ኣለና ብዛሓቀይሮ እግዚአብሔር ይመስገን መንፈስ እግዚአብሔር ግና ከመይ ገይሩ ይዝክዖ ክብል ከሎ ቁጥሪ 6 እንታይ ኢሉ ተኣነ ዝፈትዎ ጾም ሲ እንታይ ኢሉ እስኻ ይኮንካን ማእሰር ትፈትሕ ኣነ ይዝብል ደሎ ኣነ ዝፈትዎ ጾም ምስራኹ እንታይ ክገብር ኢሉ ማእሰርቲ ክፈትሕ ኢሉ እግዚአብሔር ይመስገን ማእሰርቲ እንታይ ክገብር ኢሉ ክፈትሕ ተኣነ ዝፈትዎ ጾም ንማእሰርቲ እከይ ምፍታሕ ኢሉ ንማእሰርቲ ኣርዑት ምዝላቕ ንጥቃዓት ሙፃሓራ ኣርዑት ንዘበለውን ምስባርዶ ኣይኮነን ኢሉ ቁጥሪ 8 ሽዑ ብርሃንካ ከም ወጋሕታ ኮይኑ እንታይ ክገብር ኢሉ ክወፅእ ኢሉ እግዚአብሔር ይመስገን ናይ እግዚአብሔር ብርሃን ናይ እግዚአብሔር ምግላጽ ንሰብ እንታይ ገብሮ ህይወቱ እንታይ ገብሮ ህይወት ይዘርአሉ ማለት እግዚአብሔር ይመስገን 43 መዝሙር ዳዊት ከም ብለና ብርሃንካን ሓቅኻን እንታይ ግበር ኢሉ ለኣኽ ኢሉ እግዚአብሔር ይመስገን ብርሃንካን ሓቅኻን ለኣኽ ሰብ ናብ ኣምላኽ ዝቐርበሉ ብምንታይ ዝኸይድ ብብርሃን እዩ ሪኢኹም እቶም ካህናት መስዋዕቲ ገይሮም ኣብ ደገ ምስ ኣተው ብለና እዚ ኩሉ እንታይ እዩ ኣብ ብሉይ ኪዳን ኣብ ሓድሽ ኪዳን ምስሊ እዩ ይብለና ምዕራፍ 8 ዕብራውያን ጸሓፉ ከምዚ ኢሉ ንሕና ግና እንታይ ኢና ንርኢ ኢሉ ንሕና ግና ካብ ሰማይ ዝወረቐት ካልእ መቕደስ ኣላትና ኢሉ ስለዚ እታ ቤት መቕደስ ብዛዕባ ብዙሕ ምስ ተዛረበ እዚ ኣብ ሓድሽ ኪዳን ሰብ ምስ እግዚአብሔር ኣብቲ መንፈሳዊ ዓለም ዝራኸበሉ መገድሲ እግዚአብሔር ኣቐዲሙ ብስእሊ ገይሩ እንታይ ርኢዎ ንሙሴ ርኢዎ ስለዚ ልክዕ ከምኡ ዓይነት ስርዓት እዩ ዝኽተል ማለት እዩ ሰብ ስለዚ እንታይ ገብሩ ነይሮም መስዋዕቲ ገይሮም ምስ ኣተው ድሕሪ ኣብቲ ቦታ እንታይ ፀንሖም ቀንዴል እዩ ፀንሖም ሓቂ ምሽ ተንሸውዓተ ከም ዝበለ ደላታ ማለት እዩ ብኡ ገይሮም እዮም እንታይ ዝገብሩ ሽዑ ምክንያት ካብኡኒዮም ብርሃን የለን ናይ ደገ ብርሃን ኣብቲ ደገ ጥራዮም ዝጥቀምሉ ሓንሳብ ናብ እግዚአብሔር ምስ ኣተው ሓንሳብ ናብቲ መቕደስ ምስ ኣተው ግን ናብቲ ውሽጢ ኣፀቢቖም ቅዱሳን ከኣትው እንድሕር ኮይኖም እንታይ ክገብሩ ኣለዎም ብርሃን ሒዞም እዮም ዝኣትው ማለት እዩ ነዚ እዩ ምሳሌ ክገብር ከሎ ዘማር እንታይ ኢሉ ብርሃንካን ሓቅኻን እንታይ ግበር ኢሉ ለኣኽ ኢሉ ብርሃንካን ሓቅኻን ለኣኽ ንሳተን ከዓ ናብ እንታይ ክመርሓን እየን ናብ ቅዱስ መቕደስካ መርሓን እየን ኢሉ እግዚአብሔር ይመስገን ስለዚ ብርሃን እግዚአብሔር እዩ ናይ ሰብ ህይወት እንታይ ዝገብር ካብ ጸልማት ናብ ብርሃን ዘእቱ ካብ ሞት ናብ ህይወት ዘሰጋግር እግዚአብሔር ይመስገን ንስኻትኩም ግና ናይ ምድሓንኩም ወንጌል ምስ ሰማዕኩም ብኡ ከዓ ምስ ኣመንኩም ኢሉ እግዚአብሔር ይመስገን
بناي تسفى منفس دايركم أو تحاتيمكم حجي سب لك كم تخنا بقوي تخمت سخلا برهان زرليو كأخ أخوس خندحر كوين تايد قدليو أو دا برهز بره صادق صابروس انت هالو يلو قال እግዚአብሔር مبرهات اللو يلو እግዚአብሔር ይመስገን መንፈስ መብራሃት እግዚአብሔር ሲ መንፈስ ሰቢብ ለና እግዚአብሔር በመንፈስ ገሩዩ ናይ ሰብ ህይወት ታይ ዝገብር ዘብር አፍት መንፈሱ ይዛይ ማለት እዩ አፍት መንፈሱ ይዛይ አፍት መንፈሱ ብርሃን ዝልቀሉ እግዚአብሔር ይመስገን ስለዚህ እንታይሉ ጥረሽዓተ ጥረሽሞንተ بشع برهانك كم وجهته خوين تغبريلو كوصيلو محوايك خان تغبريلو قلطيفو كبر እግዚአብሔርን ደጀንካ ከሆን እዩ እግዚአብሔር ይመስገን ሰለስተ ነገራት ዘራባለው በዝ ማለት እዩ ሓደ ተغبريሉ ብርሃንካ ከላይ ካንተ አይሉ محوايك አይሉ ሳልሳይ ካንተ አይሉ حلوة ናይ እግዚአብሔር ደጀንካ ማለት ስለዚህ ብዛዕባ حلوة ዘራባለው بزعبا برهان زاربالو ويك بزعبا منفساو موسخ زاربالو بزعبا محواي كاي زاربالو እግዚአብሔር ይመስገን ስለዚህ እግዚአብሔር ናብ ከም አይነት ብሬክስ ሩኽ እትዎም ናብ ከም አይነት ምጥሓስ ከእትዎም ድሕር ኮይኑ እዚ ነገር እዚ ይትመገዲሉ ይነግሮም ኣሎ ማለት እዩ ትንቢት ይልኮም ኢሉ ጾም ቅዱሱ አኺባ ጸውዑ ኢሉ ናይ እግዚአብሔር ቃል ጃንክ ከገበርካሉ ድሕር ዳ ክትተሎ ጀሚርካ ብዙሕ ካለ ነገራቱን አይድሊዮን ማለት እዩ እግዚአብሔር ይመስገን ሽዑ معرف شمونتم برانتايلو برهانكا خمو غحتا خوين خوص محوايكا قلطيف خوقولي مسبله شعو تصوع يلو እግዚአብሔር ይመስገን እግዚአብሔር ካንተ ከገብረልካዩ መልሰልካዩ ይሉ شعو تصوع እግዚአብሔር ካንተ ከገብረልካ ከመልሰልካዩ ከተእዊ ንሱ ድማ አንተ ክብልዩ እኔሁ ክብል እዩ ይሉ እግዚአብሔር ይመስገን ነርዑትን ሙጥዋጣ ጻበን ሕማቅ ዘረባንካ ከማእከልካ እንተ አርሐካ ይሉ ክትጽውዕ እግዚአብሔር ካንተ ከገብረልካዩ መልሰልካ ይሉ እግዚአብሔር ሩሑ ኮይኑ ስማዓካ አዋን አሎ እግዚአብሔር ደይሰምዕ ኮይኑ ስማዓካ አሎ እግዚአብሔር ሪቹዋል መል ወይካኒ ማዓልታው ግብርታትካ ክትገብርልካ እትኸደሉ ትገብሮ ዘለኻ ነገራት ክመስለካ ይኽእል ንምንታይ መስለኩም እግዚአብሔር ሩሑ ኮይኑ ዘይኮነስ እግዚአብሔር ሩሑ ኮይኑ ይስማዓካ ዘሎ ማለት እግዚአብሔር ግን ኣብ ኩሉ ቦታ እዩ ዘሎ ድሕር ዳ ዘይተሐደስካ ግን እግዚአብሔር ሩሑ ይንዓኻ استوعلو سب بأمنتي يزر እግዚአብሔር بأمنتي يسرح the same بحري انتي يروم اسرائيلاوያን انتي غورو بلنا قال نيبراوያን صحف انتي له بأمنت تساغرو ይሉና ግብጻውያን ግን አሁን ገብሩ እንታይ መስገበሩ ይሉ መስፈተኑ አይፈተንዩ መስፈተኑ ይሉ ንሳቶም በምንታይ ተሳጊሮም ይሉ በእምነት ተሳጊሮም እሶም ግና ግብጻውያን ግና አክሰግሮ መስፈተኑ እግዚአብሔር ይኽእል ዶ አይክልን አይኮነን ኩሉ ግዜ ዝሕተት ሓደ ነገር ትገብር ኮላha እግዚአብሔር ከም ዝገብሮ ስኻት አምን ዶይት አምነን ናትካ ምስ አምላኽ ዘለካ ሕብረት እምነት ኮምፕሊኬት እንገብሮ ይግባናኒ ምስ እግዚአብሔር ዘለካ ሕብረት ማለት እዩ ሓፂር ምስ እግዚአብሔር ዘለካ ደረጃ መንቃህ ማለት እዩ ነቃል እግዚአብሔር ዘለካ ሙካል ማለት እዩ ሓቀይዶ ይኹም ማትሳላ I think ማትሳላ ይምሽ ምስ እግዚአብሔር ሄኖክ ሲብለና 300 ዓመት ተቀሚጥ ብለና ታን 300 ዓመት ተቀመጠን ኖርማል መቀማጥ ተቀሚጧን بدحري يجن تاي قبر جميل بلنا على الجزائر مس الجزائر تمال على السيل مس الجزائر تمال على السمالات نعم لا قص كده الجميل مس الجزائر حبرة قبر جميله مينيمم مس الجزائر حبرة نيروا مالتي بدحري زي أملاخ وسيدوا أي مو بلنا ها أنت راقبا نايبرو ينصح زعبو خزارة كله جن تايلو هنوك أمنت من تانك موت من تانك يرئيلو بأمنتك عزيلو حجي تزقبروا بأمنت يجروا كما يجيروا بأمنت جيرون حريقنا جن تمسك زعبير تمالالو سمخانو زفتراتي نقرنا مالتي سلازم على زعبير كما يجير كي أمن كما يجير إذا أمنو مسك زعبير كتمالالس كلها أمنت أو خلو زفتر نقري ملكوتاو هواسي ملكوتاوي فري زعبا قبر السقام معرف عمو الشيخ 10 الشيخ 7 مستزاربه غلاطيا دحري جن تايلو تفرم منفس كازي مسبل حدا خاون تايلو له امنات يلو له سلازي فرم منفسي سب منفس مس እግዚአብሔር ከማላለስ ኮሎን ታይ ዝፈሪ አው ኮሎ ዝፈሪ ነገር አው ፍቅሪ ይሉ አው ትዕግስቲ ያእኽልን ምባል ይሉ ኮንተንትመንት ድሕሪኻ
እምነት ቃል ነው ማለት እዩ ስለዚህ መለኮታዊ ህዋስ እዩ ከአምን የልካ ትጽዕሮ ነገር የለን ከአምን የልካ ትገብሮ ነገር የለን ምስ አምላኽ ብስተማላለስካይ መጠን ግና እምነት አውሽጥኻ እንታይ ይገብር ይውስኽን ይዓብን እግዚአብሔር ይመስገን ስለዚህ ክትጽውዕ ኢሉ ንሱ አኽመልሰልካ ኢሉ ጸሎት ጸሊኻ እግዚአብሔር ክመልሰልካ እምነት ይሓተካ እዩ እምነት ካኒ ካብ እግዚአብሔር ምስ እግዚአብሔር ሕብረት ምግባር ዝርከብ መለኮታዊ ፍረ እዩ እግዚአብሔር ይመስገን ስለዚህ ሽዑ ክትጽውዕ ኢኻ ኢሉ እግዚአብሔር ካኽመልሰልካ ከተእዊ ንሱ ድማ እንታ ክብለካ ኢሉ እኒኹ ክብለካ እዩ እግዚአብሔር ኩሉ ግዜ ይሰምዕ እግዚአብሔር ከም ሰምዕ ትርድኦ ግና ምስ አመንካ እዩ ሪኦም እንታይ ገይሩሎ ንዳንኤል ከምዚ ኢልዎ ዳንኤል ኢልዎ በተቀደመይት መዓልት ምስተዛረብካ ሽዑ እንታይ ገይርካ ኢልዎ ሰሚዕካ ኢልዎ ዳንኤል ግን ከም ዘይተሰምዐ ወላ እንተመሰሎ ወይ ከዓ ጸሎት ወላ ከም ዘይተመለሰ እንዳርአዮ 21 መዓልቲ ኮንሲስተንት ልኽጸሉ ዝገበሮ እንታይ እዩ ተአውሽጡ ዝነበረ እምነት እዩ መንፈስ መስፍን ፋርሲ ተዋጊ እንኾይኑ በር ቀዳመይት መዓልት ሰሚዕካ ኢልዎ 21 days ግን ወሲዱ አምላኽ ዝተመስገነ ይኹን ስለዚህ እምነት አውሽጥኻ ምውሳኽ እግዚአብሔር ቀረባኻ ምዃኑ ምርዳእ ኣብ ቅድሚ እግዚአብሔር በቀረባ ምምልላሲ ካብ እንታይ ዝመጽእ ናብ እግዚአብሔር ብጾም ገጹ ክደል ከለኻ ማለት እዩ ሽዑ ክትጽውዕ እግዚአብሔር ክመልሰልካ ምስ በለ ንሱ ድማ ንኹ ከተእዊ ንሱ ድማ ንኹ ክብል ይብለና ቁጥር 10 ነቲ ናይ ነፍስኻን ጥሙይ ተመቐልካ ምስ በለ 11 ሽዑ እንታይ ኢሉ መስለኩም እግዚአብሔር ኩሉ ግዜ እንታ ክገብረካ ይሽዕሉ ከመርሓካ እዩ እግዚአብሔር እንታ ክገብር ኩሉ ግዜ ንኩሉ ግዜ ከመርሓካ ኣብ ምድሪ ኣጻምእካ እንታ ክገብር ነፍስኻ ክጽግባ እዩ እግዚአብሔር ይመስገን ኣብ ጽቡቕ ቦታ ይኮነን ኢሉ ኣብ ጽቡቕ ነገራት ዘሎ ኣብ ሩባ ዘሎ ቦታ ይኮን ኣብ ምድሪ ኣጻምእ ግን እግዚአብሔር እንታ ክገብር ነፍስኻ ከጽግባ እዩ ንዕጽምትኻ ክበርትዖ እዩ ንስኻ ከም ሰተይ አታክልትን ከም ተማይ ዘይነጽፍ ዓይን ማይን ክትከውን ኢኻ መሪሕነት ኩሉ ግዜ መንፈሳዊ መሪሕነት ብጾም ከም ዝመጽእ ግብረ ሐዋርያት 13 በቀሊሉ ክንሪኦ ንኽእል ማለት እዩ ጳውሎስን በርናባስን ካልኦትን እንዳገበሩ ነይሮም ይጽልዩ ነይሮም ይብለና ቅድሚኡ ጳውሎስ ንሕሪና 3 ዓመት ኣብ ምድሪ ዓረብ ምስተቐመጠ ድሓር ተመሊሱ ኢየሩሳሌም ከይዱ ድሓር ናብ ደማስቆ ከይዱ ድሓር ግን ስደት ምስ በርትዑ ናበይ ከይዱ ዓዱ ከይዱ ኣብ ዓዱ ኮፍ ኢሉ ማለት እዩ በርናባስ ካ ደሊ ኣምጽዎ ቀደም ግና እንድሕሪኡኹም መጀመርታ ሃናንያ ክጽልየሉ ከሎ ሃናንያ ሓደ ትንቢት ነጊርዎ ነይሩ ስመይ ክትጾሪ ኢልዎ ብዙሕ ቦታታት ነዚያ ቃል እዚኣ ግና ከመይ ገይሩ ከም ዝገብራ ማዓስ ከም ዝገብራ ጳውሎስ ተደናጊሩ ድዩ ጠፊኣቶ ዲያ I don't know ነዊሕ ገይሩ ግና 3 ዓመት ገይሩ ምድሪ ዓረብ ድሓር ተመሊሱ ስደት በርቲዕዎ ድሕሪ ዓዱ ከይዱ ኮፍ ኢሉ ብዓዱ በርናባስ ካ እንታይ ነይሩ ኣምጽዎ ድሓር ናበይ ከይዶም ናብ አንጾኪያ ከይዶም ኣብ አንጾኪያ ኮይኖም ሽዕንም እንታይ ክገብሩ ምስ ጀመሩ ብለና እዚኣቶም ንእግዚአብሔር ከገልግሉን ክጾሙን ከለው ኸ መንፈስ ቅዱስ በርናባስን ሳውል ነቲ ጽዋዕኩም ወዕዮ ፍለይ በሎም ኢሉ ቀደም ይጽውዕዎም ነይሩ ጋፕ ገይሮም ግና መንጎ ምክንያቱም እንታይ እግዚአብሔር ስለዝተዛረበ አውቶማቲካሊ ይፍጸም አይኮነን ታይዳ ገጽ እግዚአብሔር ክደልለካ ማለት እዩ ገጽ እግዚአብሔር ክደልለካ እግዚአብሔር ዝተዛረበው ዘረባ ገጽ እግዚአብሔር እንድሕር ዳደሊኻ እዩ ዝፍጸም ማለት እዩ አምላኽ ዝተመስገነ ይኹን ዮሳፋጥ ሓደ ግዜ ብውግእ በርቲዕዎም ትውግእ ከዓ ክኽእሎ ይክእልኒ ማለት እዩ ስለዚህ እንታይ ብለና ካልኣይ ዜና ምዕራፍ 23 ክሳብ 12 ሽዑ ዮሳፋጥ እንታይ ገበረ ብለና ፈርሀ ሽዑ ዮሳፋጥ እንታይ ገበረ ፈርሀ እሞ ንእግዚአብሔር ክደልዮ ገጹ መለሰ ኣብ ዘሎ ይሁዳውን እንታይ ገበረ ጾም አወጀ ኢሉ እግዚአብሔር ይመስገን ስለዚህ ጾም ኤግዚት እዩ መውጽእ እዩ እዝን ዝኾነ ኢና ንጥቀመሉ ብዙሕ ግዜ ግን ኣብ ኣየር ኣብ ሓደ ሓዳራሻት ግን ዘይትንከፍ ማዕጾ ኣሎ ኣብ ምንታይ ጥራይካ ትጥቀመሉሱ ኣብ ግዜ ሓው ጥራይ ግዜ ኤመርጀንሲ ጥራይ ማለት እዩ ስለዚህ ጾም ኢዝ ኤግዚት ናይ ኤግዚት ማዕጾ እዩ ነፍስኻ ከተመልጠሉ እግዚአብሔር ዝሃበካ ቱልስ እዩ እግዚአብሔር ዝተመስገነ ይኹን ሽዑ ፈርሀ ይብለና ዮሳፋጥ ፈርህን እግዚአብሔር ክደልዩ ድማ ገጹ መለሰ ኣብ ዘሎ ይሁዳውን ጾም አወጀ ቁጥር 12 ነጢረኸ ንብቤ ንሕናስ ኣብ ቅድሚ ዝመጻና ዘሎ ዓብ ጭፍራ ሓይል የብልናን ኢሉ እንታይ ከም ንገብር ከዓ ኣይንፈልጥን ኢና ዓይንትና ግና ናባኻ ይጥምታ ኣለዋ አምላኽ ይመስገን እግዚአብሔር ከመይ ዓይነት ምድሓን ከም ዝገበረሎም ድማ ብድሕሪኡ ትዛንታ እንሪኦ ንኽእል ኢና ወይ ትፈልጥዎ ኢኹም ማለት እዩ እግዚአብሔር ይመስገን ስለዚህ ምዕራፍ ቁጥር 11 እንታይ ይብል ኣሎ
እግዚአብሔር ኩሉ ግዜ እንታ ከገብረካ ኢሉ ከመርሓካ ኢሉ ስለዚህ መብጻዕታት ትሪኦ ኣለኹም ኣብ ጾም እግዚአብሔር ብጾም ጌርካ ከደል ኮለኻ ምሕዳስ ይዝመጽእ ምኽዓው መንፈሱ ይዝመጽእ እግዚአብሔር ይመስገን እዚ ነገር እዚ ድማ ሓደ ካብቲ ዝቦ ድማ ብዝንሪኦ ዘለና ጋይዳንስ እዩ መሪሕነት እግዚአብሔር ይመስገን ዝያዶ ተሓሽ እዚኣ ኣብዚ ደኸውን ኣብቲ እዚ ክገብር እቲ ኢልካ ዘይትደናገረሉ እንታይ እዩ መምርሒ እግዚአብሔር ይመስገን ቁጥር 12 እንታይ ኢልና ደቅኻ ነቲ ዝዓነወ ክነድቅዮም ኢሉ ደቅኻ ነቲ ቀደም ዝዓነወ ክነድቅዮም ንመሰረት ብዙሓት ወለዶ ከተቁም ኢኻ ነዳቅፍሩስ መሳፍሮ ዝኸውን ምዕረይ ከተማኻ ተባሂልካ ክትስምዕ ኢኻ ይብል እግዚአብሔር ይመስገን ዝኾነ ኣገልግሎት እንድሕር ኢናዮም ጋድስ ጀነራልስ ዝብል መጽሓፍ ኣሎ እንድሕር ዳኸተም ብወኺልኩም ብብዙሓቶም ኣገልገልቲ ታሪክ ህይወቶም ዓበይቲ ኣገልገልቲ ማለት እዩ ጸሓፊ ሮበርት ሊያርደን ዝበሃል ጸሓፊ እዩ 11 ኣገልገልቲ ኣው መሪጹ ጽሒፉ ድሓራብ ካልኣይ ሳልሳይ ያለው ዝተፈላለየ ማለት እዩ ኣብኡ ካብ ዘለዉ ሰባት እቶም ኣገልግሎቶም ንነዊሕ ዓመታት ዝኸዱ ከም በዓል ጆን ዊስሊ ዝበሃሉ ኣለዉ ከም በዓል ቻርለስ ብርሃም ዝበሃሉ ኣለዉ ማለት እዩ ኣብኡ እንድሕር ኢናዮም እቲ ህይወቶም ዝበዝሑ ናይ ጾም እዩ ነይሩ ሓደ ግዜ ጆን ዊስሊ እቲ ፓስተር ናቱ ካብ ቤተ ክርስቲያን ሰጊጎ ምክንያቱ ኣመና ብምጻምሲ ኣመና ዓቢሩስ ነታ ቸርች ኣኽፊእዋ ስለዚ ሰጊጎ ማለት እዩ ጆን ዊስሊ ግን ኣብ ኣውሮጳ ኣብ ዓዲ እንግሊዝ ኣብ ዝተገብረ ምንቕሕ ከምቲ ናቱ ኣይተደግመን ክሳብ ሕጂ ኣብ ታሪክ ማለት እዩ እዚ ሜቶዲስ ዝበሃሉ በዓል ፌዝ ምሽን ገለገለ ዝበሃል ብሙሉእ ዝተመስረተ ቤተ ክርስቲያን ናቱ ፍረ እዩ እግዚአብሔር ይመስገን ስለዚ እንታይ ይብለና ኣሎ ነቲ ቀደም ዝዓነው እንተ ክገብሩ እዮም ነድቅዮም መን እዮም እዚኦም ደቅኻ ትዝመጽእ ወለዶ ማለት እዩ ወይ ከዓ ነባር ዝኾነ ኢምፓክት ዘለዎ ዝፈሪ ኣምጪኻዮ ምሂርካዮ ዝኸይድ ዘይኮነሲ ኣምጪኻዮስ ደው ኣቢልካ ምስ መሃርካዮ ደው ኢሉ እግዚአብሔር ዝፈሪ መሊሱ ዓይነት ሰብ መሊሱ ዓይነት ዝፈሪ ኣገልግሎት ከተፍሪ ተኾንካ ብጾም ጌርካ ኢኻ ትነድቆ እዩ ዝብል ዘሎ ብጾም ጌርካ ብጸሎት ጌርካ ገጽ እግዚአብሔር ብምድላይ ዝመጸካ ናይ እግዚአብሔር መንፈስ ምኽዓው እዩ ናብዚ ነገር ዘእትወካ እዩ ዝብል ዘሎ እግዚአብሔር ዝተመስገነ ይኹን ብጣዕሚ ዝገርም ቃል ኣሎ ኣብ ምዕራፍ 9 ዳንኤል ካብ 2 ክሳብ 3 ማለት እዩ 7 ዓመት እግዚአብሔር እንታይ ክትገብሩ ኢኹም ኢልዎም ክትማረኹ ኢኹም ኢልዎም ሕጂ ዳንኤል እንታይ ገብረና ኣብ ቤት እንታይ ነይሩ ኣብ ቤት ንጉስ ነይሩ ሓቀ ኢሎ ባይዞ ዳንኤል ካብ ናይ ነገስታት ዓሌት እዩ ነቡካድነፃር ካብቶም ኣብቲ ግዜ ዝነበሩ ነገስታት ዝሓሸ ነጋሲ ንጉስ ነይሩ አትሊስት ባርባሪካ ይነበረን ወይ ድማ ከምቶም ዘጥፉን ዘንድዱን ጥራይ ኣይኮነን እቲ ህዝቢ የምጽኦ ናብቲ ልውጦ ባህልኩም ሃይማኖትኩም ሓልው ይብሎም መንግስቱ ከስፍሕ ዝደለ ሰብ ነይሩ ስለዚ ዝሓሸ ነይሩ ማለት እዩ ዝሓሸ ስለ ዝነበረኻ ካብ ህንዲ ክሳብ ኢትዮጵያ ዝርጋሕ ዝዓበየ መንግስቲ ናይ ሽዑ ግዜ መስሪቱ ማለት እዩ ስለዚ ነቶም ደቂ ንጉስ ዝበሃሉ ብሙልኦም እዩ ዘምጽኦም ምክንያቱ ወዲ ንጉስ ተኮይኑ ኣተሓሳስቡ እንታይ እዩ ጥዑይ እዩ ብዙሕ ግዜ ማለት እዩ ኣምጺኻ እንታይ ምህሮም ነይሩ ኣብቲ ዝነበሮም በቲ ግዜ ዝሓሸ ቤት ትምህርቲ ዝበለጸኻ የምህሮም ማለት እዩ ዳንኤል ካው ተማሂሩ ተማሂሩ ጥራይ ዘይኮነስ ኣው ከዓ ካብቲ እቲ ዝበለጸ ሰብ ነይሩ ማለት እዩ ስለዚ ነቲ ታሪክ ሓሲብዎ ኳልኩሌት ገይርዎ 7 ዓመት ካብ ማዕስ ከም ዝኾና ምስ ሓሰቦ ተመዓልቲ ኣኺላ ስለዚ እንታይ ብለና ኣብ ተቐዳመይቲ ዓመት መንግስቱ ኣነ ዳንኤል ነቲ ብዛዕባኡ ቃል እግዚአብሔር ነቢ ኤርምያስ ተዛረበ ቁጽር ዘመናት ብመጽሓፍቲ እንታይ ገበርክዎ ኢሉ ኣስተውዓልክዎ ኢሉ بمولو إسرائيل I don't think زستوعب لوز نبرة أي مثلاً حدا 7 عمد بزح سوون سلا زي نبر نبرة شعو ناس يدرون مين يرد تسفى مالتي دانيال يو نويح تقميتو من إسا يكلم سوقي يقول حرقن أريجو أستوعب كويلو مالت معناه يرسلين ب7 عمد كم زفت سم يويلو بما قن بحمخستن الناس أمكوها بالمانو بمهللان قصينا بجزاء أملاخ أنت يجور كيلو ملاس كيلو تام علت مس أغلى أنت هجبر جميرو شعو صوم صلاة تصلي جميرو مالتي እግዚአብሔር ይመስገን ስለዚህ አኸለ ማዓልቲ አውቶማቲካሊ ፍጻማ ይኮነ ናይ እግዚአብሔር ተስፋሲ ንኽትጽሊ ናብ አምላኽ ንኽትቀርብ ፕሮቮኬሽን ወይ ካኒ መተባብዕ ኾነ ካይግባ እንበር እንታይ ክኾነ አይግባኒ ምድቃስን ሌዝን ምዃንን ምኽንያት ኮነና አይግባኒ ማለት እግዚአብሔር ይመስገን ልክ ሓደ ግዜ ክምለሱ ከለው ህዝቡ ሙሉ 7 ዓመት ዝተባሃለ እቶም ናይ አምላኽ ሰባት ናብ እግዚአብሔር ክቀርቡ ምስ ጀመሩ ይኽፍጸም ጀሚሩ እዝራ ካልክዕኩም ገይሩ ዳንኤል مستمول ኣብ ግዜ ዳንኤል مستمول ኣብ ግዜ እዝራ ካን 50,000 ዝኾኑ ሰባት ብለና ቃል እግዚአብሔር ሒዝዎም ተመሊሱ ክምለስ ከሎ ነቲ ንጉስ እንታይ ኢሎም ዝነግርዎ ነይሮም ከምዚ ትሪኦ ደለኻ ጣዖታት ገለገለ ደይኮነስ ንሕናሲ ሰማይን ምድርን ዝገበረ ከምዚ ገይሩ እስራኤል ከምዚ ገይሩ በባሕር ደሳገሮም ንኣቦታትና ከምዚ ዝገበሮም ሕጂ ከማን ስለዚ በደልና ኢና ተቐጽዒና እንበር በቃ ካብ ሙሉ ዓለም ዝሓየለ ኣምላኽ ይዘለና ኢሎም ነግርዎ ነይሮም ሽዑ
እግዚአብሔር መጎስ ይቦም ኪድ ይልዎም ቤት መቅደስ ነበረ ካብ ሙሉ ወረቅ አዋርቅ ደሎ ትብሩር ገልካ አውሰድ ወይልዎም ሕጂ ከምና ሕጂ ኮነ በቲ ግዜቲ ኣብ መገዲ እንታይ ነይሮም ጋንግስ ነይሮም ማለት እዩ ወይ ከዓኒ ሸፋቱ ነይሮም እቶም ሸፋቱ ኣይኮነን ዶ بينها هونكاس هيكون عنده سوري تورقي قال هابت نيروم ولا بينهم سبات خوينهم كمان حيزهم سليفز غيرهم يشطوهم نيروم مالتي سلازم تايب لنا انا دمايلو شمون 20 حدن 20 سلستن ابقن مغزابير املاخنا نرسي كنوارد انا نحصانات نخلو طريتنا قنعت مغدخاو خلمن يليلو ابروا هوا صوم اوجكو ننغوس يلو إذ እግዚአብሔር አምላኽና ንዝደልዩ ኩላቶም ጽቡቅ ስልጣኑን ቁርአን ግና ልዕሊ እቶም ዝሓድግዎ ኩሎም كم زخونة تلنيا نبرنا مويلو سلازم أب مقدر خب صلاتنا خد إحنا نشفران فرسانيانا من المانسي حنخ كويلو دانا له أنا تنقصي معادنا قريم هادي دمو حجي لقنا تملي شمس ما مقدر سكيورتي قاله غبلوس حني خيلو هنا حيالي أملاخنا قليلو ما تسأني حمسي جن كان تاخوينو فريحو أكلت أنا قرت أركيرو مالتي بتحروقن منفسه ونقري حاسب بتحروقن كا نفسي يزو مالتي فريحو أب مونغو منفساون سجاون تقركيرو مالتي يوسفات لكيعهم غينو بزي እግዚአብሔር ዝبلوم قالالو بزي خاني زمصوم زلو ጭፍራ خاني አይኩሎኒም ሊትራሊ አይኩሎኒም ስለዚህ እንታይ ገይሩ ይሉ فريح تفرح كلها ስታይ አትገብር እንታይ ብለና ንንጉስ ካ ኢድ እግዚአብሔር አምላኻ ንዝደልዩ ሁላቶም ንጽቡቅ سلطانون كرون جنا قبل علتهم زحد جو خلاتهم كم زخونة إلنا نبرنا مويلو سلازي أما قد خب صلاتنا خد حنونا شفران فرسانيانا من المانسي حنا خكويلو بزح جزء أما نقول تناقر تغير كاريها مالتي أملاخي بزقل بزقا زفرها كان نقر الله مالتي أنت مالتي نعمل زلك مو كلن نعمل زلك أملتنسي عبينا الله مالتي جابير يمسكن سلازم تايب لنا بزعبا زخا صومنان اب املاخ صلينا نسون تاي غبرنا يلو سمعنا يلو انتي هيبوم لكم تحاسبوا بعلت النقص حاسبوا ጭፍራخوم قال ايكون انتي دا اوشطوم سي انتي هيبوم تبعات هيبوم نتزنبرون فرات سي القيسلهم بقى تبيعهم كونفيدنت خوينهم 50,000 سبات مس كله اوارق زنبرون مس كلهم حصاناتنا نستنشعوا سغيرو مالتي እግዚአብሔር ተመስገን ይሁን እዚ ሰማዓና ዝብሎ ደሎ ገና ከይሰገሩ ከለው በቃ ፍርሃት ሲኸይድሎም ፍርሃት ከደልጋ ሁሉ ካብ ዝዓብ ነገር የለን እቲ ዝነበሮም ጥርጥር ዝነበሮም ፍርሃት ዝነበሮም ስጋት ዘይውሕስን በቃ ንመውድ ኣብ ዝደኸሩ ሆና ከተርት ዝኹሉ ኢለ ዝነበርኩ ድሓር ዲዮም መራሕን ተኾንካ ዝገደደይ ምክንያቱ ክትዕወት ከለኻ ጥራይ እንታይ ዝገብረካ ሰብ ዝፈትወካ ማለት እዩ ንሙሴ ኸምዮም ገይሮሞ ገለ ምስ ዝኾኑ እዚ ጌርካ ኣብቲ ብርጮ ዶ ፅቡቕ ንበልዕ ኣይነበርናን ኢሎሞ حدا نجر مزخون تقدم يزوق عسنسي داويت 30 قدام ساميل كم بلنا توم زبن تاجرهم توم مسؤول نبرو بشفرا جرام بداربا أمن جرام كقتلوا دليل بلنا مهنياتو توم صدرهم سلستو صدلهم مالتيو እግዚአብሔር ድማ ሰማዓና ይሉ ስለዚህ አሞንጎ ዝኽልት ተዝነበረው ዝዕርፍ ሎም ቃል እግዚአብሔር ከም ለና ምዕራፍ 5:16 ገላትያ እንታይ ይሉ በመንፈስ ተመላለሱ ይሉ አምልዕል እንታ ክትነብሩ ይኹም አብልዕል ስጋ ክትነብሩ ይኹም ብጸጋ ተንሳፈፉ ይኹም ይሉ እግዚአብሔር ይመስገን ምክንያቱ ሓደ ካብቲ ናይ ስጋ እንታይ ፍርሂ ጥርጥር which is ክጭበጥ ዘይክእል ወልሓን ዝገብረካ ዘይለኽነሶ ግን መንፈስካ ደቂሱ خصكم تخطوصل زي قبرك كمالتي and spiritual battle is منفسه وقي ولا حنت تقبره يتغلنا سلا تبع زغونك كاب تبع سدرا سلا سولد كون اي تبرتو عنيها بمنفس تمام للسيل እግዚአብሔር ይመስገን ኮነ ድማ ዘረባዝም ሰማዕኩ ለና ሰለስተ ሰባት ሜንሽንስ ገበሩ ደለኹ ማለት እዮም ሕጂ ሃምታም ኣብቲ ግዜቲ 7 ዓመት ምስ ኮነ توم ثلاثة سبات مريحهم ويوم هزب أملاخ مس أستفعل عليه إيوانهم هذا دانيال خلا إسرائيل سالساي كامني نهمية إخزابير مسكن يوم ثلاثة يوم قلنا نحر إخمام نن حدا جروب حزام كملوا سخلوا أب ثلاثة يوم قص أملاخ مدلايز بالله تماس سال نقرن رخبو أب ثلاثة يوم قص أملاخ مدلاي تقص أملاخ مدلاي كبمن تايس تسني بتصوم تسني كونه دمايلو قطر هذا معرف 4 هذا قطر 4 نهمية كابتم
ደቂ ዓዱሲ መጽኦም ነጊሮሞ ባእቲ ህዝቢ ዳ ተመሊሱ እምበር ኣውዳ ውርደት እንዲሎሞ መካበያ ይብልና ቅፅረ ይብልና ከምዚ ኮይና ምስ በልዎ ኮነ ድማ ዘረባ ዝምሰማዕኩ ሓያለ መዓልቲ ሓዚነ እናበኺኹ ተቐመጡ ኣብ ቅድሚ ኣምላኺ ድማ እፀውምን እፅልን ነበርኩ ኢሉ ኣሰላፊ መግቢ ኮይኑ ይሰርሕ ነይሩ ኣብቲ ቤት ነገስታት ማለት እዩ ነህምያ ናይ ባቢሎን ግን ከምዚ ምስ ሰምዐ እንታይ ገይሩ እግዚአብሔር ከ እንታይ ሂቦ ሽዑ እድል ሂቦ እቲ ንጉስ እንታይ ኢልዎ እንታይ ላይ ዝገጽካ ጸሊሙ ኢልዎ እዚ ናይ ጓሂ ኢልዎ እዚ ከምዚ ዓይነት በለ ድሓር እንታይ ደሊ ኢልዎ ከምዚ ከብል ከምዚ ዓይነት ሞገስ ክረክብ እንድሕር ኮይኑ ከምዚ ረክቡን ዝፈለጠ ዝነበረ ኣይመስልኒ ኣነ ግን በቃ ሕዚንዎ ትኩል ነገርሲ ኣብ ቅድሚ ኣምላኽ እንታይ ክገብር ጀሚሩ ክጾምን ክጽልን ጀሚሩ እግዚአብሔር ከኣኒ ብኡ ገይሩ ከዓይ ጀሚሩ ማለት እዩ እግዚአብሔር ከ መንፈሱ ይኹዑ ይብለና ኣምላኽ ይመስገን ስለዚ እዩ ሰብ እንታይ ዝገብር መንፈሳዊ ዕዮ ከዓይ ዝኽእል መንፈስ እግዚአብሔር ምዝካዓው ጥራይ ኣምላኽ ዝተመስገነ ይኹን ኪድሞ ኢሉ ሽዑ ምዕራፍ 4 ቁጽሪ 16 እዚኣ ኣስቴር ትበሃል ማለት እዩ እንታይ ኢላ ከይድካ እንታይ ግበር ኢላቶ ኣነ ክጾም እስኹም ከ እንታይ ግበሩ ኢላ ጽሙ ኢላቶም በቃ ምክንያቱ ዘጥፍእ ዝነበረ ሪኦሞ ብሙሉኦም ዓሌት ከጥፎም ዝመጽእ ዝነበረ ማለት እዩ ኣብ ሱሳን ተረኸቡለይ ኩላትኩም ኣይሁድ ኣኪብካ ከዓ 3 መዓልትን ለይትን ከይበልዓኩም ከይሰተኹም ንዓይ እንታይ ግበሩ ለይላ ጽሙ ለይላ ኣምላኽ ዝተመስገነ ይኹን ስለዚ ዳዊት መዝሙር 35:13 ከምዚ ኢሉ ንነፍሰይ ከኣን ብምንታይ ቀጻዕኳ ኢሉ ብጾም ቀጻዕኳ ኢሉ ርእሰይ ከኣኒ ኣድኒነ እንታይ ገበርኩ ኢሉ ጸልይኹ ኢሉ ዳዊት ብጣዕሚ ናይ እግዚአብሔር መገዲ ዝርድኦ ነበረ ይሰብ ከም ዳዊት ገይሩ ኣብ ብሉይ ኪዳን ምስ መንፈስ እግዚአብሔር ዝነበሩ ሕብረት ብዙሕ ኣይተስተውዕልኒ ኢኻ ይነብሩ ይኽእሉ እዮም ግን ብዙሓት ኣይተስተውዕልኒ ኢኻ ዳዊት ነቲ መንፈሳዊ ዓለም ጽቡቕ ገይሩ ዝርድኦ ዝነበረ ሰብ እዩ ምልዓል መስዋእቲ ምልዓል ኣደዋይስ ከም እንታይ ይኹነካ ኢሉ ከም መስዋእቲ ምሸት ይኹንካ ኢሉ እግዚአብሔር ይመስገን ስለዚ ዳዊት መስዋእቲ ምሸት እዚ እንታይ ዝበሃል እዩ ሳክሪፋይስ ና አቶንመንት እዩ ግን ኣብ ብሉይ ኪዳን በቲ ምስላዊ ገይሮም ጥራዮም ዝገብርዎ ነይሮም ኣብ ሓድሽ ኪዳን ድሕሪና ግና እቲ ኩሉ ብምስሊ ዝተገብረ ነገር ብትክክለኛ ኣገባቡ ከም ዝተገብረ የርእየና ማለት እዩ ሓደ ካብቲ ዝርድኦ ነበረ ዳዊት ኣብ ውግኣት ክብርትዕ ከሎ ሰባት ይንእድዎ ነይሮም ኣብ ውግኣት ክስዕር ከሎ ሰባት የጣቕዕሉ ነይሮም ኣብ መሪሕነት ዝኾነ ሽግር ምዘጋጥሞ ግና ሰባት ኤገንስናት እዮም ዝመፁ ነይሮም ሕጂ ነዚ ክፈትሖ እንድሕር ደኣ ኮይኑ ካብ ሰቡ ንላዕሊ ስማርት ክኸውን ጥራይ እኹል ኮይኑ ኣይስምዖን ነይሩ ንሱ በይኑሲ ከምርሖ ዝኽእል ነቲ ህዝቢሲ ከም ዘይክእልሲ ይርድኦ ነይሩ ማለት እዩ ስለዚ ሓደ ካብቲ ዝጥቀመሉ ዝነበረ ኣፅዋር እንታይ ነይሩ መዝሙር 35:13 ከምዚ ይብለና I humbled my soul with fasting ንርእሰይ ቀጻዕኳ ዝብል ዘሎሲ እንታይ ማለት እዩ ሃምብል ገይረያ ኣትሒተያ ኣብ ቅድሚኻ እዩ ዝብል ዘሎ ኣብ ቅድሚ እግዚአብሔር ድርእሱ እንታይ ገይርዋ ኣትሕት ኣቢልዋ ማለት እዩ ስለዚ ናይ ሓሳብ ኣምላኽ ከስተውዕል ምኽሪ ኣምላኽ ከስተውዕል ምኽሪ ኣምላኽ ናብኡ ክመጽኻ ኢንፋክት ከም ዳዊት ጨካን ሰብ ኣይነበረን ብዙሕ ጌጋ ይገብር ነይሩ ማለት እዩ ሓደ ነገር ግና ዘ ቤስት ኳሊቲ ዝነበሮ ግን እንታይ እዩ ንሱ ገጽ ኣምላኽ ብጣዕሚ ዝደሊ ማለት እዩ ይደሊ ጥራይ ዘይኮነ ድሕር ደኣ መገዱ ክባላሾ ጀሚሩ ኢሚዲየትሊ ዝዕርያ ነገር እንታያ ገጽ እግዚአብሔር ምድላያ እግዚአብሔር ብዛዕባኡ ክምስክር ከሎ እንታይ ኢሉ ብዛዕባ ብዙሓት ሰባት እግዚአብሔር መስኪሩሉ ሓቂ ዶ አብርሃም እንታይ ኢልዎ ፍቱው ዓርኪ ኢልዎ ዳንኤል ተዝጽልይ ከማን እዮም ሰማዕኩን ኢሉ which is the best ዝስማዕ ዳንኤል ማለት እዩ ብዛዕባ ዳዊት ክዛረብ ከሎ ግና እንታይ ኢሉ ዝኸም ልበይ ኢሉ በቃ ነታ ናይ እግዚአብሔር ልቢ ክረክብ ይጽዕር ነይሩ ማለት እዩ ነታ ናይ እግዚአብሔር ሓሳብ ክረክብ ይጽል ነይሩ ናብ እግዚአብሔር ምቕራብ ቀዳማይ ነገር ዘፍልጠካ ነገር እንታይ እዩ ሓሳብ ኣምላኽ እዩ ናይ እግዚአብሔር ትርግታ ልቢ እግዚአብሔር እንታይ ይደልሎ ከፍልጠካ ዝኽእል ሓሳብ እዩ ማለት እዩ ኢሳይያስ 49 ከም ኢሉ እግዚአብሔር ሲሉ እንታይ ሃበኒ ኢሉ ንርትድኹም በቃል ገይረ ምትንሳ ወይ ከዓ ምልዓል ምእንታን ክከኣለንስ እግዚአብሔር ናይ ምንታይ ልሳን ሃበኒ ኢሉ ናይ ምሁራት ልሳን ሃበኒ ከመይ ገይሩ እግዚአብሔር ናይ ምሁራት ልሳን ሂብዎ እንድሕሪልና ስለዚ ኣብ ጸጥ ጽባሕ እንታይ ይገብር ኢሉ እንቅሕ ኢሉ ከም ተማሃራይካ ይሰምዕ ኢሉ እግዚአብሔር ይመስገን ኣብ ጸጥ ጽባሕ ዴይሊ ኣብ ጸጥ ጽባሕ ገጽ ኣምላኽ ምድላይ ኣብ ጸጥ ጽባሕ ምስማዕ እዩ እንታይ ዝገብረካ ናይ ምሁራት ልሳን ወይ ከዓኒ ናይ ምሁራት ማለት ካብ እግዚአብሔር ዝተማሃረ ማለት እዩ እግዚአብሔር ይመስገን ስለዚ ዳዊት
إذا كواليتي زنيرو أب أملاخ طوي إنت لا مجدي سخاء طوي إلو أنت يجبر ناب أملاخ يقرب مالتي كل تأجت أميتها نرى مالتي حدا خاوجن أنتيو نتهز بإسرائيل مسقط أرى እግዚአብሔር አይተሐጎሰን አይኹም ምቁጻር ህዝቢ እንታይ ጸገም ኣሎ ሰንሰስ ምፍላጥ ፖፑሌሽን ምፍላጥ ክንብል ንኽኢና እግዚአብሔር ግና ንዳዊት ኣዝዩ ይቀረቡ ስለ ዝኾነ ዳዊት ካብትና ኩናት ድስዕር ነበረ እንታይ ነይሩ ዳዊት ናይ እግዚአብሔር ስትራቴጂ ስለ ዝፈልጥ ነበረ እዩ እርክቦም ደርክቦምን ተርክቦም ኢኻ እመንሶ ዲኸ እመንሶ ኢኻ ተናንስን ቆልዑትን ከም ጾም ዲም ዲቴይል ዝኾነ ስትራቴጂ እግዚአብሔር ዝቦ ነይሩ ብርቱዕ ስለ ዝኾነ ይኮነን ድስዕር ነይሩ قصر كله جن قدم تاي مالتيو تهزبها السيو سراويتك السيو حيلها السيو عقمها بقى نايتها هاجر GDP تهزبيو ردانا له قصر مش جمرة شو انتاي جرو لبو صبوق كم زي لمس فدر እግዚአብሔር انتاي له ثلاثه مرج هيبو زياده تحشكا زي ايلو ثلاثتين حماقين ثلاثتين مقصعتين السو انتاي له تازحاشه تايكون حاسب مريصو انتاي ايلو با انا ساب املاح يوكل بر እግዚአብሔር ይመስገን ከመ ይድሰብ ሙዳ አቢድ አምላኽ ሙዳ ይሕሸኒ ይብለና ማለት እግዚአብሔር ይመስገን ስለዚህ ዳዊት በጣም ናይ እግዚአብሔር መገዲ ይርድኦ ነይሩ ቀልጢፉ ከመ ገይሩ ከም ዝምለስ ካ ይፈልጥ ነይሩ ማለት ሰብ ከም አማን ከመላለስ ከሎ ክደክም ንድሕሪት ክምለስ ዝካአሊ ማለት ብፍላይ እዚ ሕማም ካኒ نبزح سب نبزح بيت خريستيان أدخيمه مالتي حكينا كاب ما نم جزين اللي عليه أوش تعصرت عمد نحر دار يخمو حبري تغسل لازم بزح هيوت نايسف أزوي تغيره سلازي بمرج أز نبر هيوت راي وخاخت نبر تغير حج مالتي دايما دايلكا كونيلكا مسكال جزابير مس منفس جزابير حبرة مقبار تراي خاخت وصوت تغير مالتي كم سبونتانيتي زبال ويكا سبونتانوسلي قدام سندخد كاو خلها ولا نحر دار تمالي سكاس بعلو تسريع صنحاكا مجب أفت بيت خريستيانون سوق يلو فلو يجبرك كاي مس أخت جوعس تقليها حجنا نريد زملس نجار تراي أبو زح زلوا مالتي كاب أمنة زنبل نجار كاب تي مجدي هو زنبل نجار كاب كان عملاق زفل نجار قص إجزاء كامل لا يزفل نجار تراي بزح مالتي سلازم بمرج أخذ نبر تقل مالتي نات كاز خنا ولك أو مرج أو سين أخذ نبر سلازم يداوي تنتايلو نفسي دايجريا أتحيتها هم بالجريا بكرمي خايلو بمنتاي تتأكيم بتصام جريا هم بالجريا يلو እግዚአብሔር ይመስገን ስለዚህ እንታዩ ሓደ ካብቲ ኳሊቲ ናይ አገልጋሊ ሓደ ካብቲ ናይ ሓደ አማን አገልጋሊ እንታዩ ናይ ሓደ አማኒ ኳሊቲ እንታይ ብለና ቃል እግዚአብሔር ጎይታ ከምዚ ኢሉ ምስ ትጾሙ ኢሉ እንተላጽምኩም አይበለን እንታይ አይሉ ምስ ትጾሙ እዝን ግበሩ ኢሉ ብጾም ኣብ ቅድሚ አምላኽ መቅራብ መንፈስ እግዚአብሔር ናባኻ ክዕቆ كم زجبر الكعال እግዚአብሔር ይነግረናል الله ማለት እግዚአብሔር ይመስገን ካለ ጳውሎስ ዝብሎ ኻኒ አገልጋሊ እንድሕር ዳ ኮይን ሓደ ሰብሲ እዚ ኳሊቲ ክህልዎ ኣሎ ምስ በለ እንታይሉ ንኹሉ ከመገልጋልቲ አምላኽ ርእስና ንርእልና እምበር እንታይ ኮናን ብዙሕ ትዕግስቲ ብዙሕ ንርኢ ኣለና እምበር ኢሉ ብዙሕ ትዕግስቲ ብዙሕ መከራ ምስ በለ ሓደ ኻው እንታይሉ ብመንቃሕ ኢሉ ብጾም ካይሉ ኣመንጎ ብጾምን መንቃሕን ፍልሊናዓኹም እምሮኩም ነው ትፈልጡ ይኹም ማለት እዩ نحرد حدا سب صيمو كتصل له حقي قص املاح كدل له مالتي صوم مالت كان تاي مالتي بعلامه ديليبريتلي منفساو علامه يلكا تغبرو كاب مغبت حرين كتصليو غزي مالتي እግዚአብሔር ይመስገን ስለዚህ ጾም ሓደ ካብቲ ኳሊቲ ሓደ አገልጋሊ مالتي بصوم እንድሕርዳ እግዚአብሔር መገድና ይተሐድሶ ከፊቱ ኮይኑ እግዚአብሔር ከሕድሱ مالتي እግዚአብሔር ይመስገን سب نأملاخ تصل خلوا سب أملاخ بتصوم بصلوات جز أملاخ كدل خلوا انتهي جبر وشتو يحدث مالتي نمنتهي يحدث نحريلنا تصوم تمت معي سلازم حدث يكونن نايك زابير منفس فلو جبر سلاز جمر مالتي كتنكف سلاز جمر مالتي نزود قزب بلغة سلاز جمر نتزت أولا قد ما هيوت كبن هيوت كساكون عن سلاز جمري مالتي زابير استمس كان يخون نصلينا
قص እግዚአብሔር كندلينا እግዚአብሔር መንፈስ ይጽዋዕና አለ እግዚአብሔር ይመስገን قص እግዚአብሔር كندلي እሱ ድማ ከሐድሰና شعو برهانكا خموغحتا خوين خوصي يبلنا محوايكا خاني قلطيف خبقل صدقها اقدميها خيد كبر እግዚአብሔር ወን ደጀንካ ኾኒ ይብል ክትጽውዕ እግዚአብሔር ካ خملسلካ ከተአዊ ንሱ ድማን ይኹ خብል እዩ ነርዑት ምውጥዋጥ አጻብዕ ንሕማቅ ዘረባኻ ካብ ማእከልካ ኸርሖ እግዚአብሔር ኩሉ ግዜ ኸመርሐካ ኣብ ምድር አጻምእካ ንነፍስኻ ክጽግባ እዩ نعصمتها خبرتعو نسخة ما خمسة أعتقلتن كم تماي زي نتصف عين ماين يغا ما كروستراد بعد نيم برانش ما يكلا سان دارو بقى ما كروستراد بعد سايبرانش